ማቴዎስ ምዕራፍ 2፣ ምምጻእ ሰብ ጥበብ። ቁጽሪ 1። የሱስ ብዘመን ንጉስ ሄሮዶስ ኣብ ቤትልሄም ናይ ይሁዳ ምስ ተወልደ፣ እንሆ ሰብ ጥበብ እቲ እተወልደ ንጉስ ኣይሁድ ኣበይ ኣሎ? ኮኸቡ ኣብ ምብራቕ ርኢና እሞ ክንሰግደሉ መጺና እናበሉ ካብ ምብራቕ ናብ የሩሳሌም መጹ። ንጉስ ሄሮዶስ ሰሚዑ ሰንበደ፣ ኵላ የሩሳሌም እውን ምስኡ። ንሱ ድማ ንዅሎም ሊቃውንቲ ካህናትን ጸሓፍቲ ህዝብን ኣኪቡ፣ ክርስቶስ ኣበይ እዩ ዝውለድ? ኢሉ ሓተቶም። ንሳቶም ከኣ፣ ኣቲ ቤተልሄም ምድሪ ይሁዳ፣ ንህዝበይ እስራኤል ዝሕሉ ሽም ካባኺ ክወጽእ እዩ እሞ፣ ካብ ሹማምንቲ ይሁዳ ከቶ ኣይትንእስን ኢኺ፣ ጽሑፍ እዩ እሞ፣ ኣብ ቤትልሄም ናይ ይሁዳ እዩ በልዎ። ድሕርዚ ሄሮዶስ ንሰብ ጥበብ ብሕቡእ ጸውዖም። ካባታቶም ድማ ዘመን እቲ እተራእዮም ኮኸብ ኣጸቢቑ ተረድአ። ናብ ቤትልሄም ድማ ሰደዶም፣ ኬድኩም ብዛዕባ እቲ ህጻን ኣርጊጽኩም መርምሩ፣ ምስ ረኸብኩምዎ ኣነ ኸኣ መጺአ ክሰግደሉ ኣፍልጡኒ በሎም። ንሳቶም ከኣ ካብ ንጉስ ሰሚዖም ከዱ። እንሆ፣ እቲ ኣብ ምብራቕ ዝረኣይዎ ኮኸብ ኣብ ልዕሊ እታ እቲ ህጻን ዘለዋ ቦታ መጺኡ ደው ክሳዕ ዝብል መርሖም። ነቲ ኮኸብ ምስ ረኣይዎ ኣዝዩ ብዙሕ ሓጎስ ተሓጎሱ። ናብ ቤት ኣትዮም ነቲ ህጻን ምስ ማርያም ኣዲኡ ረኣይዎ። ፍግም ኢሎም ድማ ሰገዱሉ። ሳጹኖም ከፊቶም ከኣ ወርቅን ዕጣንን ከርበን ገጸ በረኸት ሃብዎ። ናብ ሄሮዶስ ከይምለሱ ብሕልሚ ምስ ተራእዮም ድማ ብኻልእ መገዲ ናብ ሃገሮም ተመልሱ። ቁጽሪ 13። ንሳቶም ምስ ሓለፉ፣ እንሆ፣ መልኣኽ እግዚኣብሄር ንዮሴፍ ብሕልሚ ተራእዮ። ሄሮዶስ ነቲ ህጻን ክቐትሎ ይደሊ ኣሎ እሞ፣ ተንስእ፣ ነቲ ህጻንን ነዲኡን ሒዝካ ናብ ግብጺ ህደም፣ ክሳዕ ዝነግረካ ኸኣ ኣብኣ ጽናሕ በሎ። ተንሲኡ ነቲ ህጻንን ነዲኡን ሒዙ ብለይቲ ናብ ግብጺ ከደ። እቲ እግዚኣብሄር ብነቢይ ንወደይ ካብ ግብጺ ዝጸዋዕክዎ ዝበሎ ምእንቲ ክፍጸም ድማ፣ ሄሮዶስ ክሳዕ ዝመውት ኣብኣ ጸንሐ። ሽዑ ሄሮዶስ ሰብ ጥበብ ከም ዘላገጹሉ ምስ ረኣየ፣ ብዙሕ ኰረየ እሞ፣ ንዅሎም ህጻናት ቤተልሄምን ኣብ ኵሉ ጐደቦታታ ንዝጸንሑን ካብ ሰብ ጥበብ ኣርጊጹ ብዝሓተቶ ዘመን፣ ወዲ 2 ዓመትን ካብኡ ንታሕትን ንዘለዉ ልኢኹ ኣቕተለ። ሽዑ እቲ ብነቢይ ኤርምያስ፣ ኣብ ራማ ድምጺ ተሰምዐ፣ ዋይ ዋይታን ብዙሕ ብኽያትን፣ ራሄል ስለ ደቃ በኸየት፣ ተወዲኦም እዮም እሞ ምድባስ ኣበየት እተባህለ ተፈጸመ። ቁጽሪ 19። ሄሮዶስ ምስ ሞተ፣ እንሆ፣ ኣብ ግብጺ መልኣኽ እግዚኣብሄር ንዮሴፍ ብሕልሚ ተራእዮ። እቶም ህይወት እዚ ህጻን ዝደልዩ ሞይቶም እዮም እሞ፣ ተንስእ፣ ነዚ ህጻንን ነዲኡን ሒዝካ ናብ ምድሪ እስራኤል ኪድ በሎ። ንሱ ድማ ተንሲኡ ነቲ ህጻንን ነዲኡን ሒዙ ናብ ምድሪ እስራኤል መጸ። ኣርኬላዎስ ኣብ ክንዲ ኣቦኡ ሄሮዶስ ከም ዝነገሰ ሰሚዑ ግና ናብኡ ምኻድ ፈርሀ። ብሕልሚ ምስ ተገልጸሉ ድማ ናብ ምድሪ ገሊላ ከደ። እቲ ብነቢያት ናዝሬታዊ ክበሃል እተባህለ ምእንቲ ክፍጸም፣ ናዝሬት ናብ እትበሃል ዓዲ መጺኡ ተቐመጠ።